راديو إيرنا راديو إيرنا كاب كتما باريس محلالة في إرتوران غازيت إنياتا زدالو نتس راديو زي دمت أربعة راديو نقحة تكبر معرزة تامرت كرماس حيين مفتار قحقح زوفرت عرب حارنت مركوس هزباونت عرب حارنت مركوس هزباونت عرب حارنت كنيت مزمورة نود عاونت أباي تازلو هيا وقوننت مقال حكي معد آبركي عربي حارنت ناي تسفانا سمكي عربي حارنت زخبركم تختاتلتي راديو إيرنا كميك أنيقوم أبزل لكم سلام نختلو تسفا نقبر لو مخاء كمتي ناي حموس نقبرو بروغرام حيزنا لكم قريبنا لنا أنا إسياسيوم مس جزائي كاب كاليفورنيا نازلنا حو جزائي كميك أنيقا كميك أنيقا إسو إكزابير مسجن صبوك أنينا I think تفيلنا أنينا مثلني هو قرب بزنز حلفة 3 سامنتات كلمة حجي انترفيوز قبرنا يو سينا كندقمو أنينا قربون كونفيجن فتيرو نيرو غمز حدش انترفيو مسيلو نيرو سونا هنا جيغايو دقام كمزلو سلازي حبرنا ناي دكتور دانييل كومون ناي حونا كالد عبدو كلم حجي جيرنا ينبرنا أقداسي الناس لازي حسبنا دقيمنا يو خلاي جزي ناي دكتور دانييل ون سالسا جزي نا دقيمنا يو مو بزغريتان حتت جن اتي شعو زهابو مقلتي زهابو استمهرو أقداسي ولنا إنا دقيمنا يمو بزي أغريتان حتتنا ناي لما عنت مدبنا أبزا حلفة كلتا سامنتات وي كلتا مدبات كلتا خفالات إذا تقبره ناي ولك ملاخي سياسة فوركي تاي نيرو ملأختو تاي يخبل داليو إلنا اسكي بوغنا خندسو سوينا موسكي حوغ زي مجمريا سكيتي overall picture بلوزم عادي حفشاوسي انتاي نمباليو إسياس زي قال محتت جيرو أب كل تخفال زقبرو بوغن كخمي خاطريو I think بحفش آخر يقول له تي انترفيو أب كل تندي جيرو كل تخفالي نيرو أجي أب تي قدام أي كفال مبزحتو بزعبا ناي ناي زلو قناتات عالمنا نقول global he went global دحر دما بزعبات خبابينا أبتخل أي كفال دما بزعبا of course شعون بزعبا خبابينا مغنياتو تقل تسيسو نايتي جزية بزعبا سوداني تزاريو ستسرف دما بزعبا زبيتها قدايات ويدمان قناتات هاقرنا زملكاتي تزاريو جن أبتن قناتات هاقر زملكات زبالهم بزح فليز بلا ويدما تلغ زبالا حدش نجار ويكا حدش بوليسي وزح استزربه أي مثلاً بوغني زيركا خطري أقول لها I think تي انترفيو من تعلى ما يتجيرون تلك نتي مستي سرعات زدناقت مالسي قال انتهى خطولو عاش مبالي قال زرواتات شاليداتات تترغبه تواهيلين بر بوزح ولا حدا مالسي فهو موفرنا ينبرون تي انترفيو أنا خري أخو لخو هو صباح الله نحنا خمزوم دليت فتحي عمتات كنولوت نحنا بكا كابي سياسة حدش نقر يتصبنيها هبزي انترفيوون نالبات حدش نقر قل انت بلا بفرلاي كابتي ناي كبابينا مستتصمدو زباهال دولو أبتا ناي قنبت 24 مدرو خمت تذكرو بكا نحنا أب تقراي زتقبره ولا حنتي بكا نتحسولو نقر يلاني لنيرو إذا بوزحات سبات ولا نيرتروان إثيوبياوان بفلاي كا نتقراوت زغوت عينيرو مغنيات تصمدون دابلكا كمي جيركا أخا بكا ولا حنتي تتحاسكون تبل ولاون بجيقات تقبره قليل كاونكا بحلافنت نفسخاتو تصدخليخا قن ولا حنت خميلو خستاي جيرو حج خا من البعد قل انت بلا
ኢሉ ቁርብ ተጸበየ ሰብ ህሉ ኸውን እዩ ወላ ሓንቲ ግን ሓድሽ ነገር የለን ኢሳያስ በቃ ኤርትራ ኢስት ኣፍሪቃ ኣፍሪቃ ባያውን ፀቢባህኒ በቃ ኣነ ምስቶም ሓያላን ሃገራት ምስኦም እየ ዝመዛዘን ዝዓይነቱ እዩ ነይሩ እቲ ዝበዝሐ ክፋሉ ምስ ኣሜሪካን ምስ ኣውሮጳን ይሕሊፍዎ እዚ ከዓ በቃ ወላ ሓንቲ ሓድሽ ነገር ኣይኮነን ማለት እዩ ብወገነይ እስኪ እወ ምናልባት ክኡታት ገለ ዝኾነ ሓድሽ ነገር ዝበሎ ኣሎ ዶ ካብቲ ቅድሚ ሕጂ ዝብሎ ዝነበረ ገለ ተፈለየ ነገር ገለ ሰማዕከ ኣሎ ዶ I think ቁርብ ኣብቲ ናይ ኣብቲ ግርም ዝበለኒ በቲ ናይ ውሽጢ ዓዲ እንተደኣ ማለት ናይ ውሽጢ እናንታይ ኢኻ ትብሎ ሃገራዊ ጉዳያት ዲና ክንብሎ ወይ ከዓ ናይ ውሽጢ ዓዲ ኣመልኪቱ ተዛረቡ ሓደ ኣብኡ ቁርብ ናይ ግዜ ዕቃበ ክገብር ዳርጋ ኣንዊሕልኩም ኣለኹ ግዜ የብለይን ዛ ዓይነት እዩ ኣይ ቲንክ ማለሲ ኦፍ ኮርስ 2 ሰዓት ንሓደ መራሒ ናይ ሓደ ሃገር ነዊሕ እንድዩ ግን ብዛዕባ ናይ እንታይ ኢኻ ትብሎ ግሎባል ናይ ዓለም ለኻዊ ጉዳያት ወይ ዞባዊ ጉዳያት ወይ ድማ ከምዚ ትብሎ ፀናሓ ክዛረብ ከሎ ብዙሕ ኣይገደሽውን ኣብቲ ናይ ዘቤታዊ ጉዳያት ወይ ከዓ ናይ ሃገራዊ ጉዳያት ናይ ኤርትራ ዝምልከት ክዛረብ ከሎ ግን ቁርብ ናይ ግዜ ሰሌዳ ዕቃበታት ክገብር ጀሚሩ ነይሩ ግን ሕጂ ኣብቲ ናይ ወፃኢ ጉዳያት ወይ ድማ ኣፍሪቃ ቀርኒ ኣፍሪቃ ምልኪቱ ዝተዛረበ ክልተ ነገር ቁርብ እንታይ ሽሙ ክገብር ሓደ ምስ ኣሜሪካ በቃ ቅድሚ ሕጂ ብዛዕባ ኣሜሪካ ዝነበሩ ኣረኣያ እንታይ እዩ ኣሜሪካ ኣበይ ንዓና ዋላ ሓደ ይትገብረናን እያ ኣሜሪካ እንታይ ኣበይ ዘለዉ እዮም ዛ ዓይነት እዩ ነይሩ ሎሚ ግን ምስ ኣሜሪካ ክንፀምድ ኣለና ውጪ ፅምዶ ኣባ እጥቀመላ ነይሩ ኢንጌጅ ክንገብር ኣለና ኣብቲ 2017 ኣብቲ ዝሓለፈ ቀዳማይ ተርም ምስ ፕሬዚደንት ትራምፕ ፅቡቅ ስራሕ ተበጋጊሱ ነይሩ ግን ኣብ መንጎ ተቋሪፁ ድሓር ትራምፕ ምስ ከደ ባይደን መፅኡ ስለዚ 3 ዓመት ናይ ትራምፕ 4 ዓመት ናይ ባይደን 7 ዓመት ብሓፈሻ ተኸሲሩ እዩ ሕጂ ከዓ ምስ ኣሜሪካ ኩሉ ኣብ ከይሰልከየና ከይተሓለልናሲ ኢንጌጅ ክንገብሮም ኣለና እዚ ናይ ፖሊሲ ሽፍት ናብ ኣሜሪካ ገፅካ ኮይኑ ይስማዓኒ ንዓይ ማለት እዩ ምክንያቱ ቅድሚ ሕጂ ከም ዝበልኮ ብዛዕባ ኣሜሪካ ብዙሕ ተገዳስነት ምስ ኣሜሪካ ተሻሪኽና ክንሰርሕ ወይ ከዓ ኢንጌጅ ክንገብር ወይ ከዓ ክንፀምድ ኣብ ሓደ ኣረኣያ ክንበፅሕ ኣለና ዝብል ኣተሓሳስባ ወገን ኢሳያስ ይሰምዕ ኣይነበርኩን ካልእ ኣብኣ ግን እንታይ እታ ቁርብ ኣገርም ዘበለትኒ ድማ ግን ምስኣቶም ክንዘራርብ ከለናሲ ብዛዕባ ጉዳይ ሃገርና ኣይኮናን እቲ ፖሊሲኦም ኣብ ኣፍሪቃ ብሓፈሻ ካብኡ ሓሊፉ እውን ኣብ ቀርኒ ኣፍሪቃ ዘሎ ንሱ ከመይ ገይሮም ክዕርይዎ ከም ዘለዎም ንሱ ከመይ ገይሩ ምሻለካ ጌጋ ካይዳ ምዃኑ ክንእርሞም ኣለና ወይ ከዓ ኣብኡ ኢንጌጅ ክንገብሮም ኣለና ሕጂ ኣብዚ እንታይ እዩ ሃገራት ኩሉ ግዜ እንታይ መሲልካ ይሱ ሃገራሲ ኣብ ጥቕመን እየን ዝበኣሳኖ ማለትሲ ኣብቲ ናሽናል ኢንተረስት ንዓና እንታይ ዘዋፅኣና ድሓር ንዓና ዘዋፅኣና እዚኣ እንድያ ኣብዚኣ ከመይ ጌርና ንሰርሕ ትብል ካብኡ ሓሊፍካ ሽዑ ብዛዕባ እቲ ከባቢኻ ድማ ትዘራረብ ማለት እዩ ሕጂ ናይ ኢሳያስ ቀዳምነት ግን ኤርትራ ዘይኮነ ስብለካ ወይ ቀርኒ ኣፍሪቃ ወይ ከዓ ኣፍሪቃ እዩ ዝመስል ዘሎ ካብቲ ክዛረቡ ከሉ ብፍላይ ኣብቲ ወፃኢ ጉዳያት ኣመልኪቱ ዝሃቦ ምልልስ ወይ ከዓ ቃለ ምሕተት ካልእ እቲ ናይ ኣፍሪቃሲ ኣብ ድኽነት ትነብር ኣላ ኣብ ሓደ ናይቲ ናይ ድኽነት ፀገም ድማ ኣብ ምፅወታ ወይ ድማ ድጎማ ወይ ድማ ዝንታይ ዝብሎ ነይሩ ናይ ረድኤት ቁጠባ እንደገና ድማ እቲ ማዕቢል እንተተባሂሉ ድማ ንዝነበረካ ማዕድናት ኣውፂኢኻ ፍሒርካ ንወፃኢ ምሻጥ እዩ እዚ ከዓ ንኣፍሪቃ እንታይ ገብራ ድኻ ይገብራ ምክንያቱ እተን ዝገዝኦ ዘለዎ ሃገራት ኤውሮጳ ንበል ወይ ኣሜሪካ ንበል ኣመስሪሐን ነቲ ነገራት ናብ ንጥቕሚ ደቂ ሰባት ናብ ዘድሊ ነገር ለዊጦም ናብ ዕዳጋ የቕርብዎ እሞ ዝያዳ ምህርቲ ወይ ከዓ ዝያዳ እቶት ይረኽብሉ ሕጂ ኤርትራሲ ናይ ቢሻ ማይኒንግ ኣሎምሽ ቢሻ ማይኒንግ ኣለና ሕጂ እውን እዚ ናይ እንታይ ኢኻ ትብሎ ኣብ ከባቢ ዓዲ ንፋስ ክጅምር ይበሃል ኣሎ ከምኡ እውን እዚ
ናይ መኒኻ ትብሎ ናይ ከባቢ ዓሰብ ዘሎ እዚ ናይ ፖታሽ እንታይ ካ ትብሎ ማይኒንግ ሕጂ እዚኢታት ግን ኤርትራ ልክዕ ከምተን ካልኦት ሃገራት ኣፍሪቃ ኣዳኺምዎን ቁጠብአን ኣባላሽዎ ዝብሎ ዘሎ ልክዕ ከምኡ ዓይነት መስርሕ ትገብር ዘላ ገጊሒትካ ንቻይና ወይ ድማ ንወፃኢ እዩ ዝስደድ ዘሎ ማለት እዩ ሕጂ እዚ እንታይ እዩ ናይ ኢሳያስ ኣይደኖ ሓንሳብ ንውሽጡ ዲ ክጥምት ዘይደሊ ኮይኑ ወይ ንካልኦት መራሕቲ ኣፍሪካ ንካልኦት ሃገራት ኣፍሪካ ኢዱ ከዋጣው ዲ ዝቀሎ ኮይኑ እምበር ብፍላይ ከምቲ ንሕና ናይ ገዛእ ርእስና ፖሊሲ ሓንፂፅና ብዘይ ዝኾነ ጎይታ ብዘይ ዝኾነ እንታይ ካ ትብሎ ዘፈራርሐና ብላይና ንገብር ዝብል ዝዓይነት እዩ ዝዓይነቱ ፖሊሲ ኣለና ኢሉ እዩ ህግደፍ ዝዛረብ ወይ ከዓ ደገፍቲ ህግረፍ እውን ወይ ከዓ ኢሳያስ እውን ዝዛረብ እዚ ግን ክትሪኦ ከለካ ሕጂ we are doing the same thing ከምተን ካልኦት ኣፍሪቃ ብፈረንሳይ ይመሓደራ ወይ ብፈረንሳይ ድጎማ ወይ ከዓ ብካልኦት ሃገራት ኣሜሪካ ድዮም ወይ ከዓ ምን ኤውሮጳ ወይ ድማ ኣሜሪካ ይምወላ ወይ ከዓ ናተን ፖሊሲ ብአን እዩ ዝስራዕ ዝብሎ ልክዕ ከምቲ ናተን ኣካይዳ እዩ ዝኸይድ ዘሎ ማለት ሕጂ ኣብዚ ቁሩብ ተጋራጫዊ እዩ ኮይኑ ዝረኣየኒ ንዓይ ማለት እየ አይ ቲንክ ፅቡቅ ኣለኻ እቲ ናይ ረድኤት ናይ ትካቦ ገለ ኢሉ ዝዛረቦ ነበረ እውን ኣብ ኤርትራ ኩላህና ከም ንፈልጦስ ሕጂ ከማን ኣብዛ ሰሙን ድወፀት ቪድዮ ላ በቃ ኣብ ደገ ብዙሕ ሰብ ወፂኡ ይልምን ከም ዘሎ ኣብ ደገ ብጣዕሚ ብዙሕ ሰብ ይሽገር ከም ዘሎ እዩ ወላ ከምኡ ጥራሕ ደይኮነስ በዓል ወዲ ትኹል ዳኣመሰሉ ኣብቲ ቃልሲ ብዙሕ ኣበርክቶ ዘለዎም ኣብቲ ገድሊ መሐከም ሲኢኖም ሓጉዝና እዮም ኢሎም ነዚ ከዓ እሱ በቃ ጌጋ ምዃኑ ክልተ እግርን ኢድን ዘለዎ ሰብ ከመይ ገይሩ እዩ ሓገዝ ዝልምን እዚ ጌጋ ምዃኑ እቲ ክሰርሕ ዘይክእል ገለ ከዓ በቃ ኣብቲ ናይ መሐገዝ ቦታ ተሰዶ ኢሉ ከምዚ ናይ መሐገዝ ቦታ ዘዳለወ ሕጂሲ ናይ መሐገዝ ቦታ የዳለኻ ነቲ ሓጉዝን ዝበለኻ መመሊስካ ተቋሽሾ ተኾንካስ እንታይ እዩ ሞዳ ክገብር ሰብ ተዓፂፉ ክመውት እዋ ሕጂዚ ነቶም ምስኡ ተቃሊስና ዝብሉ ነቶም ንዕውን ንድግፎ ኢና ዝብሉ ወይ ትሱ ኣብ ተስኡ ዝበሎም ትስኡ ኣብ ኮፈሉ ዝበሎም ኮፍ ዝብሉ ሰባት ዋላ ንዖም ይቋሽሽዎ ማለት እዩ እዚኣ ርግፅ እዋ ሕጂ ናይ ኢሳያስ በቃ ኣነ እንታይ ኮይነ መሲልካ ዋላ ካብ ነዊሕ እዋን እውን ክስታይ ዝገብሮ በቃ ናይ ኣእምሮኡ እውን ጥዕና ዘለዎ ሰብ ከም ዘይኮነ እምበር ጥዕና ዘለዎ ሰብ ከም ዝበልካዮ ማዓድናት ኣውፂና ካብ ኩዒትና ኣውፂና ባዕልና ኩሉ ጌርና እቲ ፋይናል ፕሮዳክት ንሸጦ ዓይነት ዘረባ እንዳተዛረበ በቲ ሓደ ዝገብሮ ዘሎ ግን ዘይተፃረየ ማዓድን ድሸይድ ደሎ እቲ መክሰቡ ከዓ ብኡ ይጎድል ኣሎ ማለት እዩ ሕጂ በቃ ብጣዕሚ ወላ ሓንቲ በቃ ኣእምሮኡ ሲ ከም ጥዑይ ሰብ ይሓስብ ኣሎ እውን ክትብሎ ኣብ ዘይትኽእል ደረጃ ይበፂሕ ዘሎ ማለት እዩ ብፍላይ ኣብዚኣ ካብ ውሽጢ ዓዲ ንረኽቦ ዘለና እውን ዋስከ ገለ እንተበለ መጨረሻ ኢሎም ተፀበዩ ነይሮም ክሳዕ ላዕለዎት ሓለፍቲ ሚኒስተራት ኣብዚኣ ግን ኩሎም ተስፋ ከም ዝቆረፁ እዩ ዘርኢ ዘሎ በቃ ካብ ስቃይ እዚ ወላ ሓንቲ ነገር ክርከብ ከም ዘይክእል ካብ ሕጂ ነኒኦ ኣደነ ዋይ ክሳዕ ሎሚ ክንዲዚ ግዜ ወሲድሎም ግን ኩላትና ኣብ ተፈላለየ እዋን ካብ ድቃስና ተሲእና ኢና ማለት እዩ ነቲ ኣብቲ ካይዳ ዘሎ ኣብ ውሽጢ ዓድና እንጂ እዞም ሰባት ከዓ ኣብዚ ሕጂ በዚ ንሰምዖ ዘለና ከም ዝበልኩኻ ዋ በቃ ካብ ሕጂ ነኒኦሲ ስኢልካ እዩ ተስፋ የለን ካብዚ ስርዓት እዚ ንሕና ናብ ገለ ነገር ክንገብር ኣለና ብዝብል መደምደምታ ዝበፅሖ ኮይኑ ይስማዓካ ወል እሱ ክንሪኦ ኢና ማለት እዩ ኣብ መስርሕ ካልእ እቲ ፅምዶ ዝብል እዩ እቲ ፅምዶ ዝብል ቃል ምስ በዓል ኣሜሪካ ምስ በዓል ኣውሮጳ ገለ እዩ ተዛሪቡ ብዛዕባ ፅምዶ ተባሂሉ ብኣክቲቪስት ኢሉ ነፍሲ ፅውዓ ኣክቲቪስት ብርሃነ ከምኡውን ኣወል ስዒድ ኣብ መንጎ ህዝቢ ኤርትራን ህዝቢ ትግራይን ድብል ወላ ሓንቲ ኢሳያስ ኣይተንከፎን ከማን እሞ ህዝታት ከመይ ርኢኻዮ ኦኳይ እዚ ሲ ፅምዶ I think becoming time ዘሎ ዝመዓዲ ትሬንድ እያ ኣብ ኤርትራ ኣብ ናይ ኤርትራ ዲክሽነሪ ብዙሕ ፖፑላር ኮይኑ ኣላ ብሰንኪ ዘኹነታት ኣብቲ እቲ ህዝቢ ግን I think ንፅምዶ ምስ ኣብ መንጎ ህዝቢ ኤርትራን ህዝቢ ትግራይን ዘሎ ናይ ምትዕራቅ ናይ ሓቢርካ ናይ ምንባር ገይሩ ጥራይ ዝተሓዘት ቃል ገይሩ እዩ ዝወስዳ ነይሩ መስለና ሕጂ ግን ኢሳያስ በቃ I think ፅምዶ is as a policy በቃ ከም ፖሊሲ ዋላ ምስ ኣሜሪካ ፅምዶ ምግባር ምስ ኤውሮጳ ፅምዶ ምግባር ዝዓይነት እዩ ሕጂ I think ከምዚ ክትብሎ ፀናሕካ I guess ብፍላይ
ካብ ክልቲኡ ሸነኽና ህዝቢ ኤርትራን ህዝቢ ኢትዮጵያ ወይ ድማ ህዝቢ ትግራይ ብፍላይ ብዛዕባኡ ገለ ክብል ተፀቢዩ ነይሩ ክኸውን እዩ ግን ኢሳያስ ብዛዕባኡ ዋላ ሓደ ይበለን ብፍላይ ድማ ምስቲ ናይ መዓልቲ ናፅነት ከምቲ ላስት ታይም ዝበልካዮ ኣብኡ በቲ ኣብ ኢትዮጵያ ቅድሚ ልክዕ እቲ ሰላም ምስ ኮነ ዝወሰድናዮ ፖሊሲ ዝገበርናዮ ተግባራት ብዙሕ ዘጣዕሰና ኣይኮነን ምባሉ ንዑ ሕጂ ኣብዚ ቃለ ምሕትት ቁሩብ ብፍላይ ድማ በቲ ዘረባሱ ድማ ዘይተሓጎሰ ካብ ክልቲኡ ሸነኽ ስለ ዘሎ ንዕኡ ቁሩብ መብርሂ ክበሉ ወይ ድማ መሊሱ ቅሬታ ክሓተሉ ኣትሊስት ብጌጋይ ተገይሩ ከምዚ መሰለናን ክብል ነይርዎ ግን ከምኡ ይበለን ሕጂ ኣይ ቲንክ ብዛዕባ ፅምዶ ብዙሕ ክዛረብ ኣነ ኣይሰማዕኽዎን እቲ ካልእ ግን ሓደ ነገር ዝገረመኒ እንታይ እዩ ሓደ ካብቲ ንሃገራት ኣፍሪካ ኣብ ድኽነት ኣብ ድሕረት ወይ ድማ ምሻለካ ኣዝዩ ድሑር ዝኾነ ኩነታት መነባብሮ የንበረና ኣሎ ኢሉ ከም ምክንያታት ዘምፅኦ ኢሳያስ እንታይ ነይሩ እዚ ዓቕሚ ሰብ ዘይብሎን ሃገራት ኣፍሪካ እዚ ብሬን ድሬን የስ ይርአዩ ኣብ ኣፍሪካ ግን እንታይ ስለ ዝኾነ እየን ሃገራት ኣፍሪካ ናብኡ ዝኣትዋ ዘለዋ ሕጂ ልክዕ ከምቲ ክትብሎ ፀናሕካዮ ኣይዘር ናይ ጥዕና ፀገም ገይሩሎ ወይ ድማ ህዝቢ ኤርትራ ይዝክርን እዩ ዋላ ሓደ ይፍልጥን ኢሉ ይሓስብ ኣሎ ካብ ክልቲኡ ሓደ እዩ ማለት እዩ ሕጂ ኣብ ኤርትራ ዘሎ ዓቕሚ ሰብ ኦፍ ኮርስ ማለት ስቲል ኤርትራ ግራጁዌት ገይሮም ዝምረቑ ሰባት ኣለዉ ካብ ዝተፈላለያ ኮሌጃት ግን እቲ ኣብ ኣስመራ ዩኒቨርሲቲ ዝምህር ዝነበረ እቲ ኣብ ኣስመራ ዩኒቨርሲቲ ቀዲሙ ግራጁዌት ዝገበረ ዝበዝሐ ኣትሊስት 70 ካብ 100 ክንብሎ ንኽእል ኢና ወይ 65 ካብ 100 እንተኢልናሲ ዳርጋ ካብቲ ሃገር ወፂኡ ዘሎ ስለምንታይ ወፂኡ ሕጂ ኤርትራ እንታይ ሙዚቃ ኩሉ ግዜ ዝብሎ ይሱ ሕማቕ ናይ ታሪክ ኣጋጣሚ ድዩ ወይ ፅቡቕ ናይ ታሪክ ኣጋጣሚ ኮይኑሲ ድሕሪ ዳርጋ ድሕሪ ኩለን ሃገራት ኣፍሪካ 30 ዓመት ካብ መግዛእቲ ምስ ተገላገላ ድሕሪ ኤርትራ ተገላጊላ ማለት ካብ መግዛእቲ ሕጂ ነቲ 30 ዓመት ሃገራት ኣፍሪካ ዝኸደኦ ፖሊሲ ዘይዋፅእን ካብኡ ተማሂራሲ ኤርትራ እንታይ ክትገብር ነይሮም ሲልካ ዝሓሸ ቁጠባ ዝሓሸ ደረጃ መነባብሮ ዝሓሸ ስርዓት ሕጊ ክህልዋ ነይርዎ ግን ብኣንፃሩ ልክዕ ከም ኣተን ኢና ኢቨን ካብአን ዝገደደ ኣካይዳ ኢና ንኸይድ ዘለና ማለት ሕጂ ኢሳያስ ዝብለካ ነቲ ንሃገራት ኣፍሪቃ የድክመን ኣሎ የድኬን ኣሎ ዝብሎ ፖሊሲ ተመሊሱ ኣብ ኤርትራ ግን እንታይ ገብረሎ የተግብረሎ ሕጂ እዚ እቲ ናይ ምምዕባል ዓቕሚ ሰብ በቃ ናትና ዓብ ፀጋይ ዝብል ነይሩ ኩሉ ግዜ ወል ኣብ ኤርትራ ግን ኣይ ቲንክ ነቲ ዓቕሚ ሰብ በቲ ዝተምሃሮ ሞያ ክሰርሕ ዕድል ነፃነት እንተዘይሂብካዮ ኣብ ዕስክርና ኣብ ኩናትን ወረ ኩናትን እንተዳ ፀሚድካዮ ኦፍኮርስ ሰብ ሓንቲ ሂወት እያ ዘላቶ ነታ ሂወቱ ለውጢ ንምድላይ ካብቲ ሃገር ክወፅእ ናይ ግድን እዩ ማለት እዩ ኣይ ቲንክ ኣብዛ ናይ ዓቕሚ ሰብሲ ገዛኢ ኣብቲ ዳርጋ 2000 ኣብ ሳውዝ ኣፍሪቃ ዝመሃሩ ዝነበሩ ኣነ ብወገነይ ክሪኦ ከለኹ ካብቶም ብሉፃት ኤርትራ ደፍረየቶም በቃ ተደሊኹም ክዲ ኢልዎም ንሕና ካብ ህንዲ ክነምፅእ ንኽእል ኢና መምሃራን ሕጂ ዓቕሚ ሰብ ድሕር ዘገድሰካ ኮይኑ ዳ እሞ ከምዚኦም ብሉፃት ዓይነት ተምሃሮ ከመይ ጌርካ ክኢሉ ትብሎም ንሃገሮም ክምለሱ ገለ ነገር ንኸበርክቱ እምበር ትፅዕር ናይ ኢሳያስ ግን እቲ ታሪኹ እንድሕር ርኢኻዮ በቃ ንኤርትራ ዝኾነ ይኹን ከማዕብል ዝኽእል ነገር ከፍርስ ይፀኒሑ ሕጂ ዋላ ንኣብነት ምስ ወዲ ባካሮስ ኣነ ንስኻን ኣብ ኣሜሪካ ምስ መፀ መጀመርያ ተቐበልናያ ንሕና ኢና ኣብ ኤርፖርት ኮይና ወዲ ባካሮ ካብቲ ዝብለና ነበረ በቃ ናይ ጥልያን ካምፓኒታት መፅአ ናብ ኤርትራ እቲ ናይ ጓሓፍ ኣብ ከባቢ ኣስመራ ካብ ዝጓሓፍ ካብ ኣስመራ ክርሕቕ ብነፃ ክገብራ ካልእ ነገራቱን ከማዕበላ ወዲ ባካሮ ክመፅእ ፈቲነ እዩ ዝብል ግን ኢሳያስ ኖ እዚኦም እንታይ ተቓል ተጠቀመላ በቃ ጀለብያ ተኸዲኖም ዶ ክቕሽሽና ዶ ገለ ኢሉ መቸም ዝኾነ ሕማቕ ዓይነት ዘረባ ገይሩ ከም ዝተርፍ ገይርዎ ሕጂ ሎማ ሓንቲ ከዓ ብቲቪ ዝረኣናዮ ከዓ ምስ ናይ ጥልያን ካምፓኒ ድዩ ምስ ናይ ጥልያን መንግስቲ ከምዚ ፈሪምና ክኣብላ ኣሎ ድሕሪ 20 ገለን ዓመት ማለት እዩ እዚ ቅድሚ 20 ገለን ዓመት ክግበር ዝተኻእለ ብነፃ መፂኦም ክገብርዎ ዝኽእሉ ነፂካ ሕጂ ድሕሪ 20 ገለን ዓመት መቐሸሽ እዩ ቅድሚ ቁርብ ዓመታት እውን ከምታት ዓይነት ክስታይ ገይሩ ነይሩ እንድዩ ግን ወላ ሓንቲ ተገብረ ነገር የለን ኣብኣ ከለኹ ከዓ ካልእ እንታይ ክውስኸላ ደሊ ኣውቶቡሳት ብል ነይሩ ኣውቶቡሳት ካብ ተቐዳማይ ንሰርሓሉ ኢና ገለብል ነይሩ ኣውቶቡሳት ግን ኣብ ዝሓለፈ 20 ዓመት
ኣብ ቴሌቪዥን ርአ ነርና ኢና ካብ ተፈላለየ ሃገራት መፅአን ተባሂለን መፅአን ግን ወላ ሓንቲ ክገብራ ከዓ ይረኣናየንን እዚ ናይ ኣውቶቡስ ነገር ከዓ ገዛእ ሲ ኤርትራውያን ሲ ኣብ ደቡብ ሱዳን ዲኻ ክትብል ኣብ ኢትዮጵያ ዲኻ ክትብል ኣብ ኡጋንዳ ዲኻ ክትብል ኣብ ተፈላለየ ሃገራት ሲ ዓብ ስራሕ ዝሰርሑ ዘለዉ ኤርትራውያን ኣውፈርቲ ኣለውና እዚ ሲ ውልቀ ሰባት ክገብርዎ ዝኽእሉ እዮም መንግስቲ ከማን ክገብሮስ ኣድላይነት የብሉን ነቶም ውልቀ ሰባት ከማን ከምስታት ክገብሩ ሲ እንተዘፍቅደሎም ነይሩ ሲ ወላ ሓንቲ ምግባር ከማን ኣየድልዮን ቆይ ኣብዚ ሕጂ እዋን ሲ ኤርትራ ውሕድ ህዝቢ ኢና ውሕድ ህዝቢ ኢና ኣብ ደገ ተሰዲድና ኣለና ድበዛሕና ከዓ እንተበትድዩ እንተተማሂርካ ድዩ እንተ ቢዝነስ እዩ ተዋፈርና ሰባት ኢና ነፃ ዕዳጋ ከማን ንዓና ክገብረልና እንተዝኽእል ኩላትና ሃገርና ተመሊስና እቲ ሃገር ክነማዕብላ ወላ ሓንቲ ፀገም የብሉን እዚ ግን ኣየፍቅድን እዩ ዘሎ እቲ ስርዓት ማለት እዩ እሞ እስኪ ድሕሪ ዝምባለይ ካብቲ ዝሱ ዝብሎ ዝነበረ ከምዚ ፈቲና ኣይሰለጠናን ከምዚ ጌርና ኣይሰለጠናን ገለ ዝብል ነበረ ሲ ዋ ድሕሪ 34 35 ዓመት ከምስታት ሲ ዋ እንታይ ኢኻ ሞ ከመይ ኢኻ ትሪኦ ገዛ እስኻ ንባዕልኻ መምህር ኮንካ ሰሪሕካ ኢኻ ኣብኡ ከይድካ እውን ክንደይ ሰባት ክተፍርም ክኣልካ ነርካ ካልሞ ግደፎ ሕጂ ኩሉ ዝገበርናያ ፈሽሉ እዩ ዝብል ዘሎ እሞ ናይዚ ኩሉ ፍሽለት እሞ መን ይተሓታቲ እዋ ኣይ ቲንክ ናይዚ ኩሉ ፍሽለት ቀንዲ ተሓታቲ ኢሳያስ እዩ ድሕሪኣ ህዝቢ ኤርትራ እዩ እንታይ ማለት እዩ ህዝቢ ኤርትራስ ማለት ሲ ንከምዚ ዓይነት መራሒ እንተ ደኣ ኢኖ ዕድል ትህብ ኮንካ 10 ግዜ ኣጋጣሚታት ተፈጢሩ እውን ክወድቀሉ ወይ ክእለየሉ ኣብ ዝኽእል ግዜ እውን እንተ ደኣ ነቲ ከምኡ ክገብር ዝሕልን ዘሎ ዘይትድግፍቲ ኮንካ ኣይ ቲንክ ናይ ህዝቢ ኤርትራ እውን ድጋፍ ወይ ከዓ ናይ ህዝቢ ኤርትራ እውን ተሓታትነት እዩ እምበርሲ ከምዚ ክትብሎ ፀናሕካ ኢኖ እቲ ኢንተርቪው ብፍላይ ብዛዕባ ዘይቤታዊ ጉዳያት ወይ ድማ ንውሽጢ ሃገር ዝምልከቱ ፖሊስታት ክዛረብ ከሎ ኩሉ ከምዚ ኣብ 92 ዲና ኣብ 93 እዩ እዚ ኢንተርቪው ዝገብሮ ዘሎ ምሻለካ ወላ ሓደ የለን ዝሃገር ኩሉ እንድሕሪት እዩ ዘሎ በቃ ካብ ዜሮ ኢና ንብገስ ዘለና ሕጂ ዳርጋ ናብ ኔጌቲቭ ኢና ከይና ዘለና ትሕቲ ዜሮ ኢና ወዲቑ ዘሎ ናይ ኤርትራ ቁጠባ እቲ ኢንፍራስትራክቸር ኩሉ ክትሪኦ ከለካ ከምኡ ሕጂ እንታይ እዩ ብል ሓደ ኣብቲ ናይ ሃብቲ ዓሳ ነው ሃብቲ ዓሳ ሲ ኣነ ባፅዖ ከለኹ እንታይ ነይሩ መሲልካ ምስ ልክዕ ምስ ናይ መን ከትብለኒ ኤሪፊሽ ዝበሃል ነይሩ ሕጂ ኤሪፊሽ እንታይ መሲልካ በቃ ንሰደድ ዝጠመተ ምህርታት ከዳሉ እንደገና ድማ ናሽናል ፊሽንግ ኮርፖሬሽን ዝበሃል ከዓ ቆይሙ ድሓር ማለት እዩ እቲ ናሽናል ፊሽንግ ኮርፖሬሽን ነዚ ናይ ሲዋተር ፋርም ዝነበረ ድሒሩ ፌይል ዝገበረ እሞ እንታይ ካትብሎ ንመግቢ ነዚ መግቢ እንስሳ ምድላው ፎከስ ገይሮም ነይሮም ድሓር ዝብለካ ኤርፊሽ ነይሩ ካልኦት ነይሩ ናይ ምግፋፍ ዓሳ ዝነጥፋ ሕጂ ንዓታተን ከም ኮርፖሬሽን ኣቂምና ስደት ንጠምት ሕጂ ነዚ ዝሕግዝ ከዓ ኣብ በዓል ጢዖ ኣብ በዓል ዕዲ ኣብ በዓል ገላዕሎ ከምዚ ይብለን ነይሩ ማርሳታት ማለት ሲ ነቶም ገፈፍቲ ዓሳ ኣክንዲ ንባፅዕ ወይ ንዓሰብ ዝኸዱ ነዊሕ ሰዓታት ዝጓዓዙ ቅርብ ኢሎም መፅኦም ኣብ ጢዖ ድዮም ወይ ከዓ ኣብ ዕዲ ወይ ድማ ኣብ ገላዕሎ ዓስኦም መራግፉ ተዓሳኻ ኣብኡ ይኽዘን ይዝሕል ማለት እዩ ድሓር ተመሊስካ ንባሕሪ ትወፍር ማለት እዩ ሕጂ ከምኡ ጌርካስ ናይ ዓሳ ሰደድ ኣብዚሕካ ንኤሮጳ ማርኬት ወይ ከዓ ንኤሽያ ክትወስዶ ዝብል ነይሩ ሕጂ እዚታት ፌይል ገይሩ ማለት እዩ ፌይል ገይሩ ኣብቲ መደረ እንታይ ብል ነይሩ ኣብቲ ኢንተርቪው መሪቱ ኩሉ እቲ ማርሳታት መሪቱ ኣሎ ብሎ ነይሩ ሕጂ ክልተ ነገር እዩ ዝረኣየካ ኣብዚ በቲ ሓደ ወገን ተሓዝን ማለት እዩ ምክንያቱ ሓደ መፅናዕቲ ዘይብሉ ዓቕሚ ሰብ ዘይብሉ ወይ ድማ እቲ ምሻለካ ንሓፂር እዋንን ንርሑቕ እዋንን ዝጠመተ ፖሊሲ ከም ዘይኮነ ሃታ ንዜና ንረኣዩ ለይልካ ዝግበር ምዃኑ እዩ ዘርእየካ ሓደ ድማ እንታይ እዩ ዓቕሚ ሰብ እንተደኣ ዘይብልካ ዝኾነ ነገር ጌርካ ራንክ ክገብር ከም ዘይክእል እዩ ሕጂ ኣብ ኤርትራ ድማ እቲ ክገፍፍ ዝኽእል ዓቕሚ ሰብ ንባዕሉ እዩ ዘየለ ማለት እዩ ገፊፍካ ንሳዋት ወስዲ ኮይንካ እቲ ዝተረፈ ድማ ከይቀተል ከይግፈፍ እንተደኣ ንስዑዲ ወይ ከዓ ንየመን ዝኸይድ ኮይኑ ዋት ዱ ዩ ጌስ ማርሳ ሃኒፅካዮ ከዓኒ ወይ ከዓ ክምርት እዩ ማለት ካልእ ኣማራፂ የብልካን ድሓር ሓደ ድማ ምስኡ ኣታሓሒዘ ዝዝክሮ ብዛዕባ ናይ ጅቡቲ ሲ እዚ ኢትዮጵያ ምስ ተዓረቕና ምስ ኣቢ ዝምድና ምስ ፅቡቅ ምስ ኮነስ በቃ ሓሰብ ከምዚ ክንገብሮ ንስኹም ካብቲ ጅቡቲ ትወስዶ ዘላ 4 ቢልዮን ዲገለ ፍርቂ ትወስድ ተኾነ ከዓ ኩሉ ትወስድዎ ንሕና ግን በቃ እዚ ሓላል ንጅቡቲ ሓላል ይግበረላ ከምኡ ዓይነት ፖሊሲ ሕጂ እንታይ እዩ ንሓደ ሃገር ሕማቅ ኣይትምነየሉን ኢኻ ግን
ሃገራት ብውድድረን ዝነብራ ንኣብነት ትራምፕ ምስ ቻይና ይወዳደር እዩ ዘሎ ዳስ ዋይ ነቲ ታሪፍ ዝውስኮ ዘሎ ወይ ምስ ሜክሲኮ ወይ ምስ ኤውሮጳ ወይ ሕብረት ናብ ታሪፍን ናብ ምውጣጥን ዝኣቱ ዘሎ ቁጠባ ናይ ኣሜሪካ ከይወድቕ ድሕሪት ከይተርፍ ንሕና ዝያዳ ክንዕብልል ኣለና ንሕና ዝያዳ ገንዘብ ክንገብር ኣለና ካብ ዝብል እዩ ኤርትራ ግን ርኢኻ ቀሊል ነገር እዩ ንኢትዮጵያ ዓሰብ ርኢኻ ፅቡቅ ጌርካ ተሰማሚዕኻ ዓሰብ ንኢትዮጵያ ከም ትጥቀመሉ ጌርካ ኤርትራ ማዕት ኣታዊ መሃለዋ ማለት እዩ ሕጂ ነዚ ኖ ንሕና ከምዚ ዓይነት ፖሊሲ የብልና ንገለ ክብለካ ከሎ ዶንበርኪ ኢሳያስ ብዛዕባ ህዝቢ ኤርትራ ይሓስብ እዩ ብዛዕባ ምዕባልና ኤርትራ ይሓስብ ኢልካ ትግረም ማለት እዩ ሕጂ እዚ ብዙሕ ቀሊል ዘረባ ይመስል ግን ንክትሓስቦ ብፍላይ መራሒ ሃገር ተባሂሉ እንተ ደኣ ከምኡ ዝሓስብ ኮይኑ ሓደ ኤርትራዊ ኣነ ዓሰብ ኣይትግደሰኒ ወላ ኤርትራ ኢትዮጵያ መፅያ ትውሰዳ ክብል ከሎ ሕጂ ክገርመካ ይብሉን ማለት እየ ብጣዕሚ ድሕዘን ማለት እዩ ከምቲ ዝበልኩኻ ስኻ መምህር ኮንካ ብዙሓት ብሉፃት ተምሃሮ መፍረኻ ግን ኣብ ደገ ኣለኻ ኣነ ንባዕለይ ሕጂ ኣብ ሳፍትዌር ኢንጂነር ሰርሕ ስለ ዝነበርኩ እቲ ኣነ ዝነበርኩ ካምፓኒ ዝሰርሓሉ ዝነበርኩ ካምፓኒ IBM ምስ ዝተፈላለያ ኣብ ደገ ዘለዋ ሃገራት ዝኾነ ፕሮግራም ነይርዎም ሕጂ ቶም ሰባት ኣበይ ከም ዘለዉ ስለ ዘይፈልጥ ኣብ ፀገም ንኸየትዎም ኣነ ከዓ ከም ኤርትራዊ ኣብ 2004-5 ገፂኡ ነይሩ ተዘይተጋግየ ሞነ ኤርትራ እስኪ ገለ ክንሕግዝ ኢለ ፈቲነ ማለት እዩ ኣብ ኤርትራ ንዘለዉ ኣብ ሓለፍቲ ሓደ ሓላፊ ረኺበ ከምዚ ፕሮግራም ኣለና ኮምፒተራት ሽዑተን ኣብቲ ሽዑ እዋን ድበለፃ ኮምፒተራት ዝበሃለ ሓገዝ ትገብረሎም ሶፍትዌር ትገብረሎም እሞ ትብኡ ዘሎ ሰብ ተማሂሩ ኣብቲ ክስታይ ኣብቲ ሽዑ እዋን ዝነበረ ደረጃ ንክበፅሕ ዝሕግዝ እዩ ሽዑ ግን ኣነ ዝረኸብክዎ መልሲ ወል ኣብዚ ሳይከኣልኒ ከምኡ ዝብል እዩ እቲ ሰብ ከምኡ ዝብለ እንደሎ ከዓ ናቱ ከምዘይኮነ ግን ብላዕሊ ዝተዋሃቦ መልሲ እዩ ማለት እዩ ሕጂ እንታይ ንኽብል ኢለ በቃ ኣብ ዝሓለፈ 34-35 ዓመት ወላ ሓንቲ 34 ዓመታት በቃ ነቲ ህዝቢ ኤርትራ ንምዕባል ዝበሃል ነገር ወላ ሓንቲ የለን ኢሳያስ እውን ክዛረብ ከሎስ ኣብ ሃይኮታ በጊዕ ገለ እናበለ እዩ ዝዛረብ ኣብ 2025 በቃ እዚ ናይ ኣርቲፊሻል ኢንተሊጀንስ ከመይ ገይሩ ሰብ ኣብ ዝማዕበለ ኩነታት ይበፅሕ ከመይ ገይሩ ቴክኖሎጂ ተጠቂሙ ካብ ዘሎ ንቕድሚት ስጉም ገለ ዝበሃል ዘሎ እዋን እሱ ገና ኣብ ተስዓታት እዩ ዘሎ በናናስ ከመይ ጌርካ ካብ ሱዳን ክተምፅእ ከለኻስ መትሓዝ ኣለዎ ዶ ገለ ብልና ኣብ ተስዓን እቲ መጀመርያ ተስዓታት በቃ በናና ካብ ሱዳን መፅእ ነይሩ ኩሉ ሓዚሩ ሽዑ ዝገርመካ ገዛ ስኻ ንእሽተይኻ ነርካ በቃ ምሸት ከተማ ክንዛወር ንኸይድ ሞ ውዒ ባኒ ጌርካ በናና 99 ሳንቲም ገለ በቃ ብጣዕሚ ሕሱር እዩ ነይሩ ከምኡ ገ ባኒ በናና ጌርካ ተደሪርካ ትኸደሉ ከም ሓውሲ ፋሽን ዓይነት ዝነበረሉ እዋን እውን ነይሩ እዩ ሕጂ ድሕሪ 30 ገለን ዓመት ተመሊስካ በናና ከመይ ገይሩ መፅእ ይቆስል ዶ መትሓዝ ኣለዎ ዶ በጊዕ ካብ ሃይኮታ ዶ ገለ ኢሉ ክዛረብ ከሎ ወላ ሓንቲ በቃ ከምቲ ቅድማ ኣቢልካ ዝበልካዮ ገና በቃ ኣብ ተስዓታት ኣብ 80ታት እዩ ዘሎ ዝሰብኣይ እዚ ከምዚ ዓይነት ዘሎ ሰብ ክምርሓካ ከዓ በቃ ኣይ ቲንክ ፅቡቅ ዝበልካዮ ስኻ ኢሳያስ ኣይኮነን ፀገም ንሕና ኢና ከም ህዝቢ ኤርትራ ፎቅ ክንብሎ ዘይከኣልና ነዚ ሰብኣይ እዚ ሞስ ክብኣ ከለኻ ናይ ኢትዮጵያ ጉዳይ ብዛዕባ ኢትዮጵያ እውን ቁሩብ ተንኪፉ ነይሩ ብዛዕባ ብፍላይ ከዓ ብዛዕባ ኣብይ ኣሕመድ ሞ እዚ ከመይ ርኢኻዮ I think ብዛዕባ ኣብይ ኣሕመድ በቃ ዳርጋ I think ምስ ኣብይ ኣሕመድ ሕቆን ከብድን ኮይኖም ምክንያቱ እንታይ እዩ ከምኡ ዘብለኒ ማለት ንኣብይ ኣሕመድ ቆልዓ እዩ ዝብለኖ ዕሸል ሚኒሲዝምሽ ብትግርኛ ቆልዓ ገና ዘይጨልቅዐ ዘይጎበዘ ማለት እዩ ሕጂ በቃ ዕሸላዊ ኣተሓሳስባ ዕሸል ከማን ከምኡ ክገብር ኣይፅበየን እያ ሕጂ እዚ እንታይ ዘርእየካ ሜቢ ኮነ ኢሉ ንኣብይ ኣይ ቲንክ ከሕርቆ ኢሉ ድዩ ወይ ድማ እቲ ናይ ብሓቂ ናቱ ኣረኣያ ድዩ ዝገይርዋኑ ማለት ግን እሱ ዘርእየካ እንታይ እዩ ዳርጋ በቃ ገፅ ንገፅ ክረኣዩ ከምዘይክእሉ ምስ ኣብይ ስለዚ ይሕዝነካ ከዓ እዚ እንታይ መሲልካ ምክንያቱ ነቲ ኣብ መንጎ ኤርትራን ኣብ መንጎ ኢትዮጵያ እንድሕር ሕጂ ክመፅእ ዝኽእል ኩነታት ከብእሶ ከም ዝኾነ እዩ ማለት እዩ ብስምምዕ ወይ ድማ ብዝረርብ ብዲያሎግ ዝግበር ነገር ዳርጋ ኣይክህሉን እዩ ማለት እዩ ኢለይ የሰክፈኒ ንዓይ እንደገና እቲ ኩሉ ብዛዕባ ናይ ኣብ ደገ ባሕሪ ክንወርር ኣብ ደገ ባሕሪ ክንወስድ ኢና ዘይግባአና ኩናት ኤርትራ ክትእውጀልና እዩ ዝበሃል እዚ ኩሉ ሸፈነ ምዃኑ ነቲ ኢትዮጵያ
ክትገብሮ ትደሊ ዘላ ውራስ ንዕኡ ካቨር ኣፕ ምዃኑ እዚ ኤርትራ ንኩናት ትዳለዋ ኣላ ንፋኖ ትድግፍ ኣላ ምስ ናይ ትግራይ ሓይልታት ተሓጋገዛ ኣላ ዝብል እዚ ኩሉ ነቲ ክገብርዎ ዝሳቶም ዝደልዩ ዘለዉ ንዕኡ ካቨር ኣፕ እዩ ኢሉ እዩ ዝዛረብ ክኸውን ይኽእል እዩ ዘይክኸውን እውን ይኽእል እዩ ካልእ እቲ ናይ ኢትዮጵያ ኩነታት ምሻሎ በቃ ኣብሲ ነዚ ኩሉ ዝገብር ዘሎ ካብቲ ኣብ ኢትዮጵያ ዘሎ ከቢድ ኩነታት ካብኡ ንኽሃድም ኢሉ እዩ ሓደ ቁሩብ ብታእሽሙ ዝገበሮ እንታይ እዩ እዚ ንሕና ባሕሪ ንክንወስድ ኣብ ደገ ባሕሪ ንክንወስድ ኤውሮጳ ኣሚን ፈረንሳይ ትሕግዘና ኣላ ኣሜሪካ ትሕግዘና ኣላ ዝበሃል ሓሶት ምዃኑ እዚ ምክንያቱ ንኢትዮጵያ ንኤርትራን ጥራይ ዘይኮነስ ንሙሉእ ቀርኒ ኣፍሪካ ክፀሉ ዝኽእል ኩነታት ስለ ዝኾነ ከምኡ ዝበሃል ደገፍ ዘሎ ኣይመስለንን ይብል እንደገና እዚ ኢትዮጵያ ባዕላ ትብሎ ዘላ ወይ ድማ ኣብይ ዝብሎ ዘሎ ባሕሪ ዶ ኣብ ደገ ናይ ባሕሪ ሲ ናቱ ኣጀንዳ ወይ ከዓ ናቱ ሓሳብ ኣይኮነን እዚ ሓሳብ እዚ ብላኣኽቱ ዝመፀ ኩሉ ግዜ ከምቲ ንወያነ ቀደም ዝብሎ ነበረ ምሽ ንልኡኻት ናይ ኣሜሪካ ገለ ኢሉ ስታሽ ምስ ገብሮም ሕጂ ድማ እንታይ እያ ንዩኤኢ ንኢማራት እያ መፅያ ዘላ ሕጂ ኢማራት ከማን ከም ሃገር ዘይኮነስ ናይቲ መራሒኣ ናቱ ኣይድያ እዩ በቃ ነዚ ኩሉ ኣብ ገማግም ህንዳዊ ውቅያኖስን ኣብ ገማግም ቀይሕ ባሕርን ዘሎ ወደባት ኣብ ናይ ብኣፍሪቃውያን ሃገራት ዝውነን ንዕኡ ኩሉ ክንቆፃፀሮ ኣለና ዝብል ፖሊሲ ኣለዎ እዚ ናይ ፅላል ፖሊሲ እዩ ኣብ ዝበፅሖ ግን የብሉን እዚ ዓይነት እዩ ዝዛረብ ነይሩ ሶ እቲ ምስ ኢትዮጵያ ዘሎ ኣይ ቲንክ ኩነታት ብዙሕ ፅቡቅ ተስፋ ወይ ከዓ ፅቡቅ ሃዋህው ዘሎ ኣይመስለንን ካብቲ መደርኡ እወ ፅቡቅ ኣለኻ ኣብዚ እውን ሓንቲ ምስቲ ናይ 99 ወይ ናይ ባድመ ኩናት ኢልና ንፅውዖ ወይ ድፅዋዕ ተመሳስል ነገር በቃ ወያነ ካብ መጋዝን ወይ ካብ መፅሔት እንዳረኣየት ነፈርቲ ትገዛእ ኣላ ናይ ኩናት ገለ ኢሉ ስሕቆ ድላገፆ ዝነበረ ሕጂ እውን በቃ ኣብይ ድሮን ገዛእ ኣሎ ገለመለ ገለ እዩ ዝብል ኣሎ እዚ ከዓ ኣብቲ ሽዑ እዋን እውን ሓንቲ እሱ ይተዳለወን ነቶም መሳኪን ኣሕዋትና ንሓትናን ጠቢሶዎም ኣብ ኩናት ሕጂ እውን ዝዳለዎ ነገር ከምዚየላ ዓይነት እዩ በቃ ተኣብ ዝገብሮ ዘሎ ምድላዋት ክስታይ ዝገብሮ ነይሩ የቋማሽሾ ነይሩ ኣከንዲ ብወገኑ እውን ተዳልየ ኣለኹ ገለገለ ዝበለውን የለን እንታይ ነኽብል ኢለ ኣነ ንሕና ኩናት ኣይንደልን ኢና ካብ ዝግባእና ንላዕሊ ከፊልና ኢና ሕጂ ዘድልየና ንሕና ሰላም እዩ ብሰላም ጌርካ ተረዳዲእካ ምኻድ እዩ ግን ኢሳያስ ኣብ ሰላም ከምዘይነብር ከዓ ካብ ተዋሓደ ካብ 2018 ገሊፅና ኢና ማለት እዩ ወላ ምስ ኣብይ ሰላም ክብል ከሎስ ከም ዓርባ ሓርነት ንሕና ኢሳያስ ኣብ ሰላም ዝነብር ሰብ ኣይኮነን ኢልና ደምዲምና ኢና እዚ ከዓ የርእየና ኣሎ ዋላ ፅምዶ ምስ ተባሃለ ምስ ትግራይ እውን ናይ ኩናት ፅምዶ ምዃኑ እዩ ንሰላም ከም ዘይኮነ እታ ፅምዶ ከዓ ከምዚ ትሪኣ ዘለካ እውን ዳርጋ ኣኽቲማ ኣላ ማለት እያ እታ ፅምዶ ምስ ትግራይ ከም ዘይኮነት እታ ፅምዶ በቃ ከም ፖሊሲ ምስ ኩሉ ዓለም ፅምዶ ዛ ዓይነቱ ገይሩ የቕሪብዋ ሞስ ክበል ኣብ መጨረሽታ ሓንቲ ዕድል ክልሚ መሃበይ ንዓኻ ኣብታ ናይ ጉንቦት 24 ዘረብኡ እንታይ ነይሩ በቃ እዞም ኣብ ደገ ዘለኹም እውን ንስኹም ትሳተፍሉ መፂኹም ኣብ ዓድኹም ገንዘብኩም ከም ደለኹሞ ተዋፍርሉ መደብ ኣዳሊና ኣለና ካብዚ ፍርቂ ዓመት ንንየው ኢሉ ኣሎ ማለት እዩ ጀሪኻ ፍርቂ ዓመት ወርሒ 6 እያ ወርሒ 7 ተወዲያ ኣላ ኣብዚ ሕጂ ዝዘረብኡ ገለገለ ሰባት ተፀቢዮም መኾኑ ይኽእሉ እዮም ገንዘብኩም በዚ ኣዋፍርዎ ክብሎም በንፃሩ ግን እሱ ፅርግያ ፈቲና ይስራሕናን ትምህርቲ ፈቲና ፈሽልና ኣውቶቡስ ወላ ሓንቲ የብልናን ፀዓት ወላ ሓንቲ የብልናን ኩላ ነገር የብልናን ኢሉ ሕጂ እዚኣ እዋ እሞ እንታይ ዳ ቅድሚ 3 ወርሒ ዝበልከያ ወላ ቅድሚ ወርሕን ፈርቓንዲ 2 ወርሒ ዝበልከያ ኸማን ወላ ሓንቲ ቀፃልነት ከም ዘይብሉ ኣርኢና ማለት እዩ ነቶም ቁሩብ ተስፋ ፅበይ ነበርኩም ብፍላይ ካእቶም ንድግፎ ኢና ትብሉ ሰባት እሞ እዚ ግን ሕጂ ንሕና ከም ኤርትራውያን ደም ተፋሰሱ ትማሊ ኸማን ኮፍ ኢሎም ይዘራረብሉ ንሕና ከዓ ብሓንሳብ ኮይና እስኪ ጉዳይ ሃገርና ዘቲና ከመይ ጌርና ንቕልሚት ንኽንከይድ ከዓ ኢሳያስ ሓደ ዓጊትና ዘሎ ንኢሳያስ ኣሊኻ ግን እቲ ተቃዋማይ ደጋፋይ ድዩ ገለ ዝበሃል ኣብዚኡ ክልብም ደለዎ ከመይ ገይሩ ብሓንሳብ ይህን ሚን ተባሂሉ ነዚ ስርዓት እዚ ኣልዩ ኮፍ ኢሉ ንቕልሚት ይኸይድ የሕዋት ኩሉ ግዜ ኣብ ሓደ ጠረጴዛ ኮፍ ኢሎም እዮም ዝዘራረቡ ምክንያቱ ሕዋት እዮም ኢሳያስ ግን ወላ ሓንቲ ኣብቲ ኮፍ ኢሉ ክዛረብ ዝኽእል ኣይኮነን ሽንኳይዶ ምሳና ምስ ጎረቤት ምስ ወላ ሓደ ሰብ ኮፍ ኢሉ ክዛረብ ዝኽእል ኣይኮነን
በዚ ረኣናያ ተመክሮ ናቱ ምቕታልን ምርሻንን ምእሳርን እቲ ኣመሉ እሞ እስኪ በቃ ኣብ ጊንዳዕ እውን ብዝረብ ዘሎ ኣሎ ሰባት ይኣስር ኣሎ ብሃይማኖት ምክንያት ሃሳቢቡ ናይ ሃይማኖታዊ ትካላት ይዓፅ ኣሎ እዚ እውን ጌጋ እዩ ክገብሮ ፀንሐ እዩ ዝገብሮ ዘሎ እዩ ክቕፅሎ እዩ እንድሕር ገዲፍና እያ ሕጂ ኢና ኩላህና ብሓባር ኮይና ያዕ ክንብሎ ዘለና ሞስክ መጨረሻ እስከ ገዛይ ክዕድል ክበካ መዕፀዊ ዝኾነ ትብሎ ተሊካ ዋይ እቲ እንታይ መሲልካ ከምቲ ዝበልካዮ እንዲ ኢሱ እቲ አይ ቲንክ ኣነ ንኢሳያስ ማለት ሰብ ዓቕሚ ዝገብር ኢሱ ሰብ ዓቕሚ ዝገብር እቲ ዓቕሙ ክገብር ምስ ረኣኻዮ ግን ወይ ኣይ ጌስ እዚ ልዕሊ ዓቕሚ እዩ ክገብሮ ይኽእልኒ ክነኣል የሎና ኢሉ ክውስን ዘለዎ ህዝቢ ኤርትራ በዓል እዩ እንደገና እቲ ኩሉ ዝበሎ ፖሊሲ ማለት ናይ ትምህርቲ ፖሊሲ ንኣብነት ኢሳያስ ርኢኻ ናይ ትምህርቲ ፖሊሲ ኣብ 2001 ንሕና 2002 ማለት ሶሪ ንሕና ኣስመራ ዩኒቨርሲቲ ግራጁዌት ኣብ ዝገበርናሉ ግዜ በቃ እዚ ናይ ትምህርቲ ፖሊሲ ኮንቱ ስለ ዝኾነ ካብቲ ዘፍረዮ እቲ ዘባኽኖ ዘሎ ውፅእ ስለ ዝበዝሕ እዚ ስርዓተ ትምህርቲ ናይ ኤርትራ ከም ብሓድሽ ክኽለስ ኣለዎ ኢሉ ነዚ ኩላ ሰብ ንሳዋ ወሪዳ ኣብ ሳዋ እዚ ወፍሪ ወርሳ ይከኣሉ ተጀሚሩ ቤት ትምህርቲ ወርሳ ይከኣሉ ማለት እየ ዳሓር እዘን ኮሌጃት ሕጂ ከዓ ስቲል ግን ኣብታ ናይ በቀዳማይ ኢንተርቪው እንታይ ንብለሉ እዚ ትምህርቲ በቃ ናይ ትምህርቲ ካሪክለምና በቃ ስቂልካ እዩ ከም ብሓድሽ ክኽለስ ኣለዎ ክረአ ኣለዎ ሕጂ ንህዝቢ ኤርትራ እንታይ ዝገብሮ ዘሎ መሲልካ ኣብ ህውተታ በቃ ኤቭሪ ታይም በቃ እዚ ፖሊሲ ስለ ዘይሰርሐ ኢና ፌል ጌርና ዘለና እምበር ኣነ ስለ ሕማቕ መራሒ ስለ ዝኾነ ኢሳያስ ፌል ገይሩ ኢሉ ኣክኒ ዝሓስብ እዚ ፖሊሲ እዚ ክሰርሕ ስለ ዘይከኣለ እምበር ኢሳያስ እዩ ጉድ ሊደር ዝዓይነቱ እዩ ዝገብር ዘሎ ዳሓር እቲ እንታይ ክብል ከዓ ኣብዛ ዝበልካ ኩሉ ግዜ ክሳብ ዝሓለፈ 2018 ንበሎ ክሳብ ዕርቂ ምስ ኢትዮጵያ ዝግበር እንታይ ነይሩ መሲልካ ኤርትራሲ ክትምዕብል ዘይከኣልስ ብሰንኪ ወያነ በቃ ንዓና ሓሲዶምና ወያነ ከምዚ ገይሮምና ሕጂ ግን ወያነሲ ካብ ስልጣን ተኣልዩ ወያነ ካብ ፅልዋነ ፖለቲካ ናይ ኢትዮጵያ ተኣልዩ ስቲል ግን ኣብ ኤርትራ እንታይ ክግበር ኣይከኣልን ዋላ ሓደ ለውጢ ዋላ ሓደ ነገር ንቅድሚት ክኸይድ ኣይከኣልን ስቲል ግን ሕጂ ኢሳያስ ከዓ እንታይ ይደለሎ ብምክንያት ይደለሎ ሕጂ እቲ ባእሲ ምስ ኣቢ ምስ ኢማራት ገፅ ይኸውን ኣሎ ማለት ሕጂ ኩሉ ግዜ ከምቲ ክትብሎ ፀናሕካ ኢሳያስ ኣይ ቲንክ ኣብ ሰላም ዝነብር መራሒ ይኮነን ምክንያቱ ኣብ ሰላም ተደኣ ነቢሩ ተሓታትነት ከም ዝመፅእ ስለ ዝፈልጥ ነቲ ጉዳያት እናጋፍሖ እናጋደዶ እዩ ዝኸይድ ዘሎ ሕጂ ህዝቢ ኤርትራ ኣዝዩ ኣይ ቲንክ ቁሩብ ማለት ክሕስብ ከብል ኣለዎ ሕጂ ሓደ ሰብ መላኽዲ ወይ ድማ ዲክቴተር ኮይኑ ክነብር ዝኽእል ብፍትወት ናይቲ ሕብረተሰብ እዩ እቲ ሕብረተሰብ እሺ ኢሉ ክሳብ ዝተገዝአ እቲ ገዛኢ ክገዝእ እዩ ማለት እዩ እቲ ሕብረተሰብ ንሕና ንከምዚ ዓይነት ህይወት ንከምዚ ዓይነት ስርዓተ መንግስቲ ወይ ድማ ስርዓተ ምሕደራ ይኮናን ተቃሊስናን ተሰዊእናን ስለዚ እቲ ዝግባአና ስርዓተ ትካላት መንግስታውያን መዋቕርን ክንተክል ኣለና ኢሉ ህዝቢ ኤርትራ ብዓውታ እንደገና ብሓበራ ክዛረብ ክኽእል ኣለዎ ሓደ ካብቲ ዝበልካዮ እንታይ እዩ እቲ ኣብ መንጎ ኤርትራውያን ተቃወምትን ደገፍትን ዘሎ ፍልሊ ኣይ ቲንክ እሱ ግዚኡ እዩ ሕጂ ብፍላይ ቁሩብ ህዝቢ ኤርትራ ሕስብ ከብል ምሻለካ እንተ ደኣ ንሓድሕድካ ዘይተኸባቢርካ ንሓድሕድካ ዘይተሰማሚዕኻሲ ክትበፅሖ ትኽእል ዋላ ሓደ ነገር የለን እዚ ናይ ኤርትራ ጉዳይ ከዓ ምስክር እዩ ንባዕሉ ማለት እዩ ጂሲ ቀደም እንታይ ነይሩ መሲልካ እሱ በቲ ቆልዑ ከለና ከምዚ ቆልዓ ነርካ ድበልካዮ ኣብ ሳሕል ከለና ንመንግስቱ ወዲ ተተውልዶ ወዲ ውሊድካ ውሕጅ ተድወስዶ ሽግር ሓፋሽ ምስ ፈለጦ ገለ ነርና ሕጂኻ ንኢሳያስ ርኢኻ እዞም ደቁ ከምዚ ኩሉ ህዝቢ ኤርትራ ከርተት ኢሎም ወይ ብሊብያ ወይ ብሳህራ ገለ ተዝጭነቁ ነይሮም ኣይ ቲንክ ቁሩብ ናይ ህዝቢ ኤርትራ ኩነታት ምተረድኦ ነይሩ ግን ኣብ ከብዲ ፅጉብ የለን ጥሙይ ዲ ዝበሃል ኣይ ቲንክ ከምኡ ስለ ዝኾነ እዩ ይመስለኒ ንኤርትራ ኢሳያስ ብዛዕባ ኤርትራ ብዙሕ ዝሓስብ ዘሎ ኣይመስለንን ስለዚ ህዝቢ ኤርትራ ኣይ ቲንክ ሓቢሩ እቲ ክገብሮ ዝኽእል ክገብር ግዜኡ ይመስለኒ ነዚ ይመስል ትዕዝብተ ኢሱ ሕራይ ታንኪዩ ሓው ገዛ ዘርሰናይ ካብ ካሊፎርኒያ በቃ ዝኸበርኩም ተኸታተልቲ መደብና
نايلوم ما عند مدب نوح كنبل مخالنا بزي كل تخفال دهابو ناي 4 ساعات زخون كالم حتت ولك ملاخي سياسة فوركي جن مقابلنا بزي انكنا قربا نوسينا أبز متزلو صمون بتمساسال مدب كساع نراخب دحانك أنيو thank you حوغ زي thank you يسو እዙይ ድምፂ ዓርባሕርነት እዩ نقحة التكبار معرزة طامرت كرماس حيين مفتار قحقح زوفرت عرب حارنت مركز هزباونت عرب حارنت مركز هزباونت عرب حارنت كنيت مزمورة نود عاونت أباي تازلو هي وقوننت مقال حكي معد آبركي عربي حارنت ناي تصفانا سمكي عربي حارنت راديو إرنا راديو إرنا كاب كتما باريس محلالف بإرتوارن غازت إنياتا زدالو نتسا راديو